ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ ዓለም ኣብ ዝተፈላለየ ክፋላት ኸይድካ ብዛዕባ ፍቕሪ ምስ እተልዕል ብቐዳምነት ክመጽእ ዝኽእል ታሪኻዊ ዝኾነ ዛንታታት ፍቕሪ እንድሕር ኣሎ፣ ከም ሮሜን ጁልየትን ወይ ድማ እቲ ኣብ ፊልም ታይታኒክ ዝተረኣየ ፍቕራዊ ዛንታን ከምኡ እውን ካልእ ልቢ ወለዳዊ ዛንታታት ክትሰምዕ እትኽእል ኮይንካ፣ ብሓቂ ካብ ዘጋጠመ በቲ ሓደ ወገን የሕዛኒ፣ በቲ ሓደ ወገን ድማ መሳጢ ዝኾነ ዛንታ ክትሰምዕ ምስ እትሓትት ግና፣ ንዛንታ ታጅ መሓል ዝወዳደር ክትረክብ ግና እቲ ዘሎ ተኽእሎ ብጣዕሚ ጸቢብ እዩ። ታጅ መሓል ኣብ ህንዲ ዝርከብ ብእምነ በረድ ዝተሰርሐ ሓደ ካብቶም ኣብ ዓለም ዝርከቡ ሸውዓተ ኣደነቕቲ ህንጻታት ኮይኑ፣ ንሃገረ ህንዲ ኸኣ ሚልዮናት በጻሕቲ ክመጽዋ ምኽንያት ኮይኑ ዝርከብ ኣደናቒ ህንጻ እዩ። እዚ ብኣተሃናንጽኡ ኣገራምን ሰሓብን ዝኾነ ህንጻ ድማ መሰረቱ ሓደ መሳጢ ፍቕራዊ ዛንታ ዘሎ ኮይኑ፣ ንሕጂ ኸኣ ካብቲ ብዙሕ ዝተጻሕፈ ዛንታታት እታ ብዙሓት ጸሓፍቲ ዝሰማምዑላ ዓለም ዘደነቐት ፍቕራዊት ዛንታ ክንርኢ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ብ1592 እዩ። ኣብ ሃገረ ህንድን ፓኪስታንን ኣብቲ ሽዑ ዝነበረ ንግስነት፣ ካብቲ ሽዑ ንጉስ ዝነበረ ጃሃንጊር ዝበሃል ሓደ ሻሃብ ክራይም ዝተባህለ ቆልዓ እዩ ተወሊዱ። እዚ ካብ ንጉስ ብምውላዱ ልኡል ዝኾነ ሻሃብ ብመሰረት ናይቲ ሽዑ ልምዲ ወዲ ንጉስ ብምንባሩ ድማ ሽሙ ናብ ሻህ ጀሃን እዩ ተቐይሩ። እዚ ካብ ኣባሓጎኡ ኣትሒዝካ ካብ ሓያላት ንጉሳውያን ቤተሰብ ዝተወልደ ሻህ ጀሃን ወዲ 14 ዓመት ምስ ኮነ፣ ሓደ መዓልቲ ኣብቲ ኣብ ትሕቲ ቤተ መንግስቲ ዝነበረ ካንሸሎ እንዳተንቀሳቐሰ እንከሎ፣ ብሓንቲ ምጥማት ጥራይ ልቡ ዝሰለበት ሓንቲ ኣጨርቕቲ ትሸይጥ ዝነበረት ኣርጁማንድ ባኖ እትበሃል ጓል 15 ዓመት ጎርዞ እዩ ዝረኣየ። ብኡ ንብኡ ድማ ናብቲ ንጉስ ዝነበረ ወላዲኡ ብምኻድ፣ ነታ ኣጭርቕቲ ትሸይጥ ዝነበረት ጎርዞ ግድን ተመርዕወኒ ክብል እዩ ሓቲትዎ። ሽዑ ግና ሻህ ገና ወዲ 14 ዓመት ብምንባሩ ንእሽተይ ተባሂሉ ምስታ ብሓንቲ ምርኣይ ጥራይ ዘፍቀራ ጎርዞ ክሕጸ ጥራይ እዩ ተፈቒድዎ። ኣብቲ ናይ ሕጸ ግዜ ድማ ጽቡቕ ገይሮም ክፋለጡን ፍቕሮም ድማ መሊሱ ክዛይድን መዛረቢ እታ ንግስነት ክኸውንን እውን ክኢሉ። ግዜ ሓሊፉ ሻህ ጀሃን ወዲ 20 ዓመት ምስ ኮነ፣ ነቶም ኣብ ንግስነት ወላዲኡ ክወዳደርዎ ዝኽእሉ የሕዋቱ በሊጹ ንጉስ ኮይኑ ክስመ እንከሎ፣ ነታ ኣፍቃሪቱ ዝኾነት ጎርዞ ተመሪዑ ኸኣ ሽማ ምስ ንጉሳዊ ቤተሰብ ብዝኸይድ መልክዕ ሙምታዝ መሓል ክብል ይጸዊዕዋ። እዚ ይኹን እምበር ሻህ ጀሃን ንጉስ ምስ ኮነ፣ ብመሰረት ሽዑ ዝነበረ ባህሊ ከም ንጉስ መጠን ብዙሓት ኣንስቲ እኳ እንተነበርኦ፣ ካብ ኩለን ግና እታ ልቡ ዝወረሰትን ኩሉ ምስጢራቱ ዘዕልላን ሙምታዝ መሓል እያ ነይራ። ንዓኣ ድማ ኣብ ውግኣቱ ይኹን ህንጸት ንግስነቱ ከየማኸራ ዝኾነ ስጉምቲ ዘይወስድን ቀንዲ ኣማኻሪቱን ዝፈትዋ ሰበይቱን እዩ ገይርዋ። እታ ንህዝባ ርህርህቲ ዝነበረት ሙምታዝ መሓል ከኣ ብህዝቢ ፍትውቲ ከምኡ እውን ሓጋዚት ከም ዝነበረት እዩ ዝዝንቶ። ሕሉፍ ሓሊፉ እውን ሙምታዝ መሓል ብፍጹም ካብኡ ዘይትፍለን ኣብ ውግኣትን መገሸታትን ካብኡ ዘይትተርፍን መሳይኒቲ እያ ኮይናቶ። እዛ መልክዓ ከምተን ካልኦት ኣንስቱ ተራ ግን ከኣ ፍሉይ ዝኾነ ኣተሓሕዛ ዝነበራ ሙምታዝ መሓል ምስ ሻህ ን17 ዓመታት ኣብ ሓዳር ድሕሪ ምጽናሕ ነቲ መበል 14 ውላዳ ክትሓርስ እያ ካብዛ ዓለም ንሻህ ኣሰንባዲ ብዝነበረ መልክዕ ጓል 37 ዓመት እንከላ ዝተፈልየት። ነዚ ዜና ዝሰምዐ ድማ እቲ ናይ ልቢ ኣፍቃሪኣ ዝኾነ ሻህ ብዕረፍቲ ሙምታዝ ኣመና ሓዚኑን ቀዚኑን እውን እዩ። ኣብቲ ንሱ ዝመርሖ ንግስነት ድማ ን2 ዓመታት ዝጸንሕ ናይ ሓዘን ኣዋጅ ክእውጅ እንከሎ፣ ብድሕሪኣ ኸኣ ፍጹም ዝኾነ ሰበይቲ ከይምርዖን ከይቀርብን ምሒሉ። እቲ ናይ ሓዘን ግዜ ምስ ተዛዘመ ድማ ንኽብሪ እታ ዘፍቅራን ብዕረፍታ ልቡ ዝተሰብረን ሙምታዝ መሓል ክብል ነዚ ሕጂ ሓደ ካብ ኣደነቕቲ ህንጻታት ዓለም ኮይኑ ዝርከብ ታጅ መሓል እዩ ኣብቲ ቀብራ ክሃንጽ ዝወሰነ። ናይዚ ውጽኢት ከኣ ካብ ኩሉ ዓለም ማለት ካብ ኣፍሪቃ፣ ኤውሮጳ፣ ኤስያ ኮታስ ኣለዉ ዝበሃሉ ናይ ሮማን ግሪኽን ከይተረፉ ሃነጽቲ ብምምጻእ ሓደ ብሉጽን ንዘለኣለም ነባሪ ዝኸውንን ህንጻ ክሰርሕ እዩ ኣዚዙ። እዚ ክሳብ 20,000 ሰራሕተኛታት ኣሽሓት ሓራምዝን ዝተሳተፍዎ ህንጻ ድማ ድሕሪ 22 ዓመታት ተወዲኡ ነዚ ሕጂ ዘሎ ብሉጽ ምስሊ እዩ ሒዙ። ብድሕሪ እዚ ግና ካብታ ዝዓረፈት ሙምታዝ መሓል ዝወለዶ ሳልሳይ ቆልዓ ዝነበረ ኣውራንግዛብ ዝበሃል ውላዱ ብኣቦኡ ዘይሕጉስ እንዳኾነ እዩ መጺኡ። ንሱ ኸኣ ዋላ ኣዲኡ ትኹን ኣቦኡ ብሰንካ ነብሱ ረሲዑ ታጅ መሓል ክሃንጽን ከምኡ እውን ደኺሙን ምስ ረኣዮ ንኣቦኡ ዓልዩ ንግስነት ክዓትር እዩ ወሲኑ። ሓደ ግዜ ድማ ኣቦኡ ብጣዕሚ ሓሚሙ ብምንባሩ ክዓርፍ እንዳተጸበዮ ክሓዊ ብምጅማሩ ነቶም ኣብታ ንግስነት ክወዳደርዎ ዝኽእሉ ኩሎም የሕዋቱ ኣጥፊኡ ንወላዲኡ ዝኾነ ሻህ ጃሃን ድማ ን10 ዓመታት ኣብ ናይ ቤት ማሕዩር እዩ የእትይዎ። ሻህ ጃሃን ግና ዓለም ድሕሪ ሙምታዝ ንዕኡ ትርጉም ስለ ዘይነበራ እስር ቤት ይኹን ካልእ ንዕኡ ሓደን እታ ካብዚ ዓለም ተፈሊላ ንሙምታዝ ዘርክበላ መዓልትን እዩ ዝጽበ ነይሩ። ብ1666 ድማ ሻህ ጃሃን ኣብ መበል 74 ዓመቱ ካብዚ ዓለም ክፍለ እንከሎ ኣብ ጎኒ እታ ኣብ ውሽጢ ታጅ መሓል ዘላ ፍቕሪ ህይወቱ ዝኾነት ሙምታዝ መሓል እዩ ተቐቢሩ። እቲ ዝዓለዎ ወዱ ድማ ን49 ዓመታት ንጉስ ኮይኑ እኳ እንተቐጸለ ብድሕሪኡ እቲ ንግስነት ዓንዩ እዘን ሕጂ ዘለዋ ሃገራት ፓኪስታንን ህንድን ክፍጠራ እንከለዋ ህንጻ ታጅ መሓል ከኣ ንህንዲ ሓደ ካብቶም መስሕብ ቱሪዝም ዝኾኑን ሽማ ዘጸውዑን ኣገረምቲ ህንጻታት ብምዃን እዩ ክሳብ ሕጂ ድሕሪ እቲ ዝተሃንጸሉ ኣማኢት ዓመታት ነባሪ ህያው ምልክት ፍቕራዊ ዛንታ ሻህ ጃሃንን ሙምታዝ መሓልን ኮይኑ ዝቕጽል ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።